ንዝኣምን ኣይፍረዶን። ንዘይኣምን ግና ብስም ሓደ ወዲ ስለ ዘይኣመነ ድሮ ተፈሪድዎ ኣሎ። ሕጊ ብሙሴ ተዋሂቡ እዩ እሞ፣ ጸጋን ሓቅን ግና ብየሱስ ክርስቶስ መጸ። እምበኣርከ ንሕና ኩላትና ካብ ምልኣቱ ጸጋ ኣብ ልዕሊ ጸጋ ተቐበልና። እስኪ ሓቢርና ክንጽሊ ኢና እሞ፣ ሎሚ እውን እስከ እግዚኣብሔር ካብ ቤትና ዘምጻልና ምሕረቱ እዩ ኣሕዋተይ። ክንምካሕ ኣይንኽእልን ብጀካ ብምሕረቱ። ምሕረቱ ናብ ቤቱ ይስሕበና። ምሕረቱ የዘምረና። ምሕረቱ ቃል የዛርበና። ምሕረቱ ኣብ ቅድሚኡ ደው የብለና። ምሕረትካ እስከ በልዎ እስከ። ክዝምር እየ፣ ከመስግን እየ ብምሕረትካ። ሕጂ እውን ምሕረትካ እዩ፣ ክሳዕ መወዳእታ። እስከ ምሕረት ኣምላኽ እስከ ኣድንቕዎ ኣሕዋተይ። ብምሕረቱ እስከ ክንግረም ኢና። እግዚኣብሔር ይመስገን። ጎይታ፣ ስለዚ ንግሆ ነኽብረካ ኣለና። ምሕረትካ ደጊፍና ኣብ ቅድሜኻ ክንመጽእ ስለ ዝረዳእኻና ተመስገን። ሳላ ምሕረትካ ኣብ ቤትካ ስለ ዝኣከብካና ተመስገን። ማንም ካባና ክምካሕ ዝኽእል የለን። እግዚኣብሔር፣ ትምክሕትና ንስኻ ኢኻ። ናብ ቤትካ ክንመጽእ እኳ እግዚኣብሔር፣ ንስኻ ተዘይሂብካና፣ ተዘይፈቒድካልና እግዚኣብሔር፣ ምሕረትካ ተዘይስሒቡና እግዚኣብሔር፣ ክንመጽእ ኣይንኽእል ኢና እሞ እግዚኣብሔር፣ ስለ ምሕረትካ ተመስገን። እግዚኣብሔር፣ ምሕረትካ እዩ ትውክልትና። ምሕረትካ እዩ መጸግዒና። እግዚኣብሔር፣ ኣብ ምሕረትካ ተወኪልና ኢና እግዚኣብሔር ኣብ ቅድሜኻ ደው ንብል። ስለ ምሕረትካ እግዚኣብሔር፣ ስለቲ ኣብ ቅድሜኻ እግዚኣብሔር ዝረኸብናዮ ሞገስ፣ ስለ ጸጋኻ ነኽብረካ ኣለና። እግዚኣብሔር፣ ስለ ዝኣከብካና እግዚኣብሔር ብምሕረትካ፣ እግዚኣብሔር ኣብ ቅድሜኻ ክንቀውም ስለ ዝደገፍካና ተመስገን። ሎሚ ንግሆ እግዚኣብሔር ኣብ ማእከልና ጸሎት ኮንካ ተገሊጽካ እግዚኣብሔር፣ ምምላድ ኮንካ ተገሊጽካ እግዚኣብሔር፣ ንስሓ ኮንካ ተገሊጽካ እግዚኣብሔር፣ ኣምልኾ ኮንካ ተገሊጽካ እግዚኣብሔር፣ መዛሙር ኮንካ ተገሊጽካ እግዚኣብሔር፣ ምስጋና ኮንካ ተገሊጽካ ኢኻ እሞ እግዚኣብሔር፣ ብጀካኻ ኣብ ሰብ ኮይኑ እግዚኣብሔር ንስኻ ገለ ከም ዝጨንቀካ፣ ኢድ ሰብ ስለ ዘየገልግለካ፣ ጉልበት ሰብ ስለ ዘይትብህግስኻ እግዚኣብሔር፣ ንስኻ ብመንፈስካ ትግልገል ኣምላኽ ኢኻ እሞ እግዚኣብሔር፣ ኩሉም ብኩሉም ኮንካ ኣብ ኩላህና ኮንካ ትዓዪ ስለ ዘለኻ እግዚኣብሔር፣ ሕጂ እውን ቃል ኮንካ ክትግለጾ እግዚኣብሔር፣ ነፍሲ ወከፍና እግዚኣብሔር ክትዛረበና፣ ንልብና ክትዛረቦ እግዚኣብሔር፣ ብቃልካ ናብ ርእስኻ ክትስሕበና እግዚኣብሔር፣ ክንኣቱን ክንወጽእን ከለና ምፍልላይ ክትገብር፣ ጭንቀትና ከተራግፍ እግዚኣብሔር፣ ሰላምና ከተብዝሕ እግዚኣብሔር፣ እግዚኣብሔር ድኻምና ከተበርትዕ እግዚኣብሔር፣ ውድቀትና እግዚኣብሔር ከተብቅዕ ቃልካ ክትልእኸልና፣ ቃሉ ልኢኹ ፈወሶም፣ ካብ ጉድጓድ ጥፍኣቶም እውን ኣናገፎም ከም እተባህለ እግዚኣብሔር ቃልካ ንጽበ ኣለና። ቃልካ ምሳኻ እዩ ዘሎ እግዚኣብሔር። ቃልካን መንፈስ ቃልካን ኣብ ማእኸልና ኣፍስሰልና። እግዚኣብሔር ተዛረበና። ንሕና እውን ክንሰምዓካ ኣእምሮና ክፈት፣ ልብና ኣስፍሕ። ኩሉም ብኩሉም ኩነና። በቲ ተፍቅሮ ወድኻ ብየሱስ ክርስቶስ ስም ንጽሊ። ኣሜን። እስከ ንእግዚኣብሔር ኣቦ ብወዱ እስከ ኣመስግንዎ። እግዚኣብሔር ይባርኩም። እሺ፣ እንኳዕ ደሓን መጻኹም። ሎሚ ንግሆ እውን እንኳዕ ደሓን መጻና ኩላህና፣ እግዚኣብሔር ይመስገን። ሎማዓንቲ እውን ትምህርትና ንሎሚ ናይ መጨረሻ ክትከውን እያ። ካልእ ግዜ ከም ፍቓድ ኣምላኽ ክሳብ ንቕጽሎ ማለት እዩ። ሎማዓንቲ እንመሃሮ ብዛዕባ ንዘለኣለም ተማሒርና ኢና ክበሃል ከሎ እንታይ ማለት ምዃኑ፣ ወይ ድማ ውሑስ ዝኾነ ጽድቅን ምድሓንን ተዋሂቡና እዩ ክንብል ከለና እንታይ ማለት ምዃኑ እየ ዝምህር ዘለኹ። ሎማዓንቲ ክውድእ ከለኹ በዚ ርእሲ እዚ፣ እቲ ኣባና ዝተዋህበና ዘገርም ጸጋ፣ ዘገርም ጸጋ ዝብል ወይ ከዓ ዘገርም ጸጋ ኣምላኽ ኣብ ኣማኒ ዝብል ኣርእስቲ እየ ሂበዮ ዘለኹ። ጸጋ እዚ ናይ ብሓቂ የገርም እዩ። ጸጋ ኣምላኽ የገርም እዩ። የገርም ስለ ዝኾነ ከዓ እዩ ዘሚሮምሉ፣ ገጢሞምሉ፣ ዘይውዳእ ዘገርም ጸጋ ኣምላኽ እንታይ ማለት ምዃኑ እስኪ ጎይታ ከም ዝረዳእና ክንመሃር ኢና። ዘንበብክዎ ክፍሊ ኣብ ዮሃንስ 3:16 ክሳብ 18 ዘሎ እዩ። ኣብኡ እንታይ ኢና ንረክብ? ኣምላኽ ሓደ መገዲ ሂብና። እዚ መገዲ እዚ መገዲ ምድሓን፣ መገዲ ህይወት ከመይ ኢሉ ከም ዝመጸ ናባና ሕጽር ኣቢለ ሓሊፈ ንዕኡ እዚ ዘገርም ጸጋ ከመይ ገይሩ ኣብ ህይወትና ከም ዝሰርሕ ክዛረብ ክፍትን እየ። ዓለም ኩላ ምስ ሓጠአት ወይ ድማ ኣዳም ምስ ወደቐ፣ ኣነ ንስኻትኩምን ድማ ኣብ ሕቖ ኣዳም ኮይንና ምስኡ ሓጢእና ማለት እዩ። ኩሉ ሰብ ብሰንኪ ዝወደቐ ኣዳም ሓጢኣት ናብ ኩላህና ሓሊፉ ሞት ኣብ ልዕሊና ክገዝእ ምስ ጀመረ፣ ኣምላኽ ባዕሉ ካባና ዘይኮነ፣ ንሕና ብዝገበርናዮ ዘይኮነ፣ ገለ ስለ ዘለና ዘይኮነ፣ ብናቱ ተበግሶ፣ ብናቱ ፍቕሪ፣ ከምቲ ቃል ኣምላኽ ዝብለና፣ ዝኣመነ ዘበለ ኩሉ ሓደ መገዲ ሂብና፣ እታ ጎደና፣ ጎደና እምነት ትበሃል። በዛ ጎደና እምነት ኣቢልና ሓደ እኳ ክጠፍእ ዘይደሊ ኣምላኽ ንወዱ በጃ ሂቡ ንዓለም ብምሉኣ ከድሕና ንእግዚኣብሔር ዘገደዶ ፍቕሩ ጥራይ እዩ። ዘገርም ጸጋ ኣምላኽ ኣባይ ናባኻትኩም ዝተገልጸ ኣምላኽ ስለ ዘፍቀረና እዩ። ኣምላኽ ከፍቅረና ከሎ ግን ገለ ስለ ዘለና ዘይኮነስ ንሱ ብባህሪኡ ፍቕሪ ስለ ዝኾነ እዩ። እምበኣር እዚ ፍቕሪ ዝኾነ ኣምላኽ ንዓይን ንዓኻትኩምን ንኹሉ ሰብ ናይ ዘለኣለም ህይወት ዝረኽበሉ ደገ ምድሓን ከፊትሉ። እዚ ደገ ምድሓን እዚ ብእምነት ጥራይ እዩ ዝእቶ። እታ መገዲ እምነት እያ። ኣምላኽ ከኣ ዝደረኾ ፍቕሪ እዩ። እዚ እዩ ጸጋ ዝበሃል። ጸጋ ዝበሃል እቲ በጃ ዝሓለፈልና እግዚኣብሔር ብኸምኡ ዘፍቀረና፣ ምንም ዘይብልና ከለና፣ ገና ርሑቓት ከለና፣ ገና ጸላእቱ ከለና ኣምላኽ ብወዱ ዘፍቀረና ፍቕሪ እዚ እዩ ጸጋ ኣምላኽ። ጸጋ ኣምላኽ ግን ኣብ ዕለት ዕለት ከመይ ጌርና ከም ንጥቀመሉ እንታይ ማለት ምዃኑ ክንመሃር ኢና ሎማዓንቲ። እምበኣር እግዚኣብሔር መገዲ እምነት እዩ፣ ጎደና እምነት። ነገር ግን ብጸጋ ኣምላኽ ብጎደና እምነት ኢና ንኣቱ ማለት። ጸጋ ኣምላኽ እቲ ዝሰሓበና፣ እቲ ዘመጎሰና፣ እቲ ዕድል ዝሃበና እዩ። ደሓር ግን ነቲ ናይ ጸጋ ውህበት ክንቅበሎ፣ ነቲ ምድሓን ክንቅበሎ ግን መገዲ እምነት፣ እምነት ጌርና ኢና ንኣቱ ማለት እዩ። እምበኣር ጸጋ ኣምላኽ መገዲ ምድሓን እምበር መገዲ ፍርዲ ኣይኮነን። ኣምላኽ ጸጋ ዝሃበና ንኽፈርደና ዘይኮነ፣ ከምቲ ቃል ኣምላኽ፣ ኣምላኽ ንኸድሕነና፣ ንኸናግፈና፣ ናይ ዘለኣለም ምድሓን ክህበና ምእንቲ እዩ። እምበኣር ሰብ ግን ናብ ፍርዲ ዝኣተወ ወይ ከዓ ሰብ እግዚኣብሔር ንማንም ኣይፈረዶን፣ ድሮ ተፈሪዱ እዩ። ኩሉ ሰብ ኣብ ፍርድን ኣብ ኩነኔን እዩ ዝነብር ዘሎ። ዝገርመኩም፣ ኣነ ንስኻትኩምን ብዙሕ ግዜ ዘይርድኣና፣ ንየሱስ ክርስቶስ ዘይፈለጠ ኩሉ ሰብ፣ በዚ ምድሓን እዚ ዘይኣተወ፣ ጸጋ ዘይረኸበ ኩሉ ሰብ ኣብ ኩነኔ ይነብር ኣሎ። ድሮ ተፈሪድዎ፣ ቁጥዓ ኣምላኽ ጥራይ እዩ ኣብ ልዕሊኡ ዘሎ እምበር፣ ወላ ሓንቲ የብሉን። ኣምላኽ ኦልረዲ ፍርዲ ኣብ ልዕሊ ኩሎም ሰባት ተመዚዙ እዩ። ኣምላኽ ግን መገዲ ዝሃበና፣ መገዲ እምነት ዝሃበና፣ እዚ ጸጋ እዚ ኢና ተቐቢልና። እምበኣር ኣምላኽ ንወላ ሓደ ጸጋ ገይሩ ናብ ፍርዲ ይምጽኦን፣ ሰብ እዩ ኣብ ፍርዲ ዝነብር ዘሎ። ዘይምእማኑ ብዓመጽኡ ሰብ ግን ኣብ ፍርዲ ይነብር ኣሎ። እምበኣር መጽሓፍ ቅዱስና እንታይ ኢሉ? ሕጊ ብሙሴ ተዋሂቡ እዩ እሞ፣ ጸጋን ሓቅን ግና ብየሱስ ክርስቶስ መጸ። እምበኣር ኩላትና ካብ ምልኣቱ ጸጋ ኣብ ልዕሊ ጸጋ ተቐበልና ኢሉ። እምበኣር ሕጊ ብሙሴ መጸ፣ ሕጂ ግን ጸጋ ሒዙ፣ የሱስ ክርስቶስ ጸጋ ሒዙ መጺኡ። ቅድም ክህበና መጺኡ። ቅድም ግበሩ ዝብል ዘይኮነስ፣ ቅድም ዝውሃብ፣ ቅድም ሞጎስ፣ ቅድም ምንም ከይገበርካ ከለኻ ተቐባልነት ሒዙ እግዚኣብሔር ኣቦ ብወዱ የሱስ ክርስቶስ ኣብ ማእኸልና ተገሊጹ። እምበኣር ጸጋ ኣምላኽ ብወዱ ብየሱስ ክርስቶስ እዩ ተገሊጹ። በቲ ኣብ መስቀል ተገብረ ውዕለት ብኡ እዩ ተገሊጹ። እምበኣር መገዲ ምድሓን ዝኸፈተልና የሱስ ክርስቶስ ገለ ስለ ዝኾንና ዘይኮንና፣ መጽሓፍ ቅዱስና ክዛረብ ከሎ እንታይ ኢሉ? ኣብ ኤፌሶን ካልኣይ ምዕራፍ ሓደ እኳ ከይምካሕሲ ኢሉ። ኣብ ማእኸልና ክምካሕ ዝፍትን ሰብ ወይ ከዓ ዝኣመነ ዝደሓነ ዝብል ሰብ ምድሓኑ ኣይተረድኦን ኣሎ። ናይ እግዚኣብሔር ጸጋ ኣይተረድኦን ኣሎ። ጸጋ ኣምላኽ እዩ እምበር ኣነን ንስኻትኩምን ገለ ስለ ዘለና ሓደ እኳ ከይምካሕሲ ብእምነት ብጸጋ ኢኹም ዝደሓንኩም። ሕጂ እንታይ እዩ? ናብቲ ጸጋ ኣምላኽ ብእምነት ብጸጋ ኢኹም ዝደሓንኩም። እዚ ኸዓ ውህበት ኣምላኽ እዩ እምበር ካባኻትኩም ኣይኮነን። እምበር ጸጋ ኣምላኽ ምንም ናህና ዘይነበሮ እግዚኣብሔር ብኸምኡ ኣፍቂርና ብእምነት ኣቢልና ኸዓ ናብዚ ሙሉእ ጸጋ ኣብ ልዕሊ ጸጋ ክንኣቱ ኣኽኢልና። እምበር ሰብ ጠፊኡ ወይ ከዓ ሰብ ክጠፍእ እዩ ክንብል ከለና፣ ሰብ ኣብ ቁጥዓ ኣምላኽ ክነብር እዩ ክንብል ከለና እንታይ ማለትና ኢና? ሰብ ንወንጌል ብዘይምእዛዙ፣ ሰብ ንወንጌል እምቢ ብምባሉ ጠፊኡ ኣሎ። ክጠፍእ እዩ ዘይኮነስ ጠፊኡ ኣሎ። ኩሉ ሰብ ንወንጌል እምቢ ዝበለ፣ ንወንጌል ሪጀክት ዝገበረ ኩሉ ሰብ፣ ጽቡቕ ይኹን ክፉእ፣ ነዊሕ ይኹን ሓጺር፣ ምሁር ይኹን ዘይተማህረ፣ ባርያ ይኹን ጭዋ፣ ጠፊኡ ኣብ ቁጥዓ ኣምላኽ ይነብር ኣሎ። እምበኣር ኣሕዋተይ፣ ኣምላኽ እምበኣር ከምዚ ገይሩ እዩ ጸጋ ገሊጹልና ማለት እዩ። እግዚኣብሔር ጸግኡ ምስ ገለጸ፣ ሕጂ እዞም ኩሎም ደገ ዘለዉ ይረዳኣዮም ኣይረዳኣዮም ኣብ ፍርዲ ይነብሩ ኣለዉ። ዝገርምኩም፣ ፍርዲ ኣምላኽ፣ ቁጥዓ ኣምላኽ ኣብ ልዕሊኦም ኣሎ። ኢንፋክት መጽሓፍ ቅዱስና ኣብ ሮሜ ክዛረብ ከሎ ምዕራፍ 1 ቁጽሪ 32 ከም ዝበልኩም እየ፣ ቅድሚኡ ላዕሊ ድይብ ኢሉ ክዛረብ ከሎ እንታይ ይብል? ብዛዕባ ኣምላኽ ዘመኻንይዎ ምእንቲ ክስእኑሲ፣ እቲ ብዛዕባ ኣምላኽ ክፈልጥዎ ዝግባእ ኩሉ ይፈልጥዎ እዮም። ኣምላኽ ንሱ ኢሉ ብባህሪኡ ዘይረአ ክነሱ፣ ብግብሩ ግን ኣጸቢቑ ይረአ እዩ ኢሉና። ሕጂ እግዚኣብሔር ብባህሪኡ ኣይረአን እዩ፣ እግዚኣብሔር ግን ብግብሩን መለኮታዊ ሓይሉን ግን ኣጸቢቑ ይረአ እዩ። ስለዚ ድማ ኢሉ፣ እዚኣቶም ነቲ ከምዚ ዝበለ ዝገብሩ ሞት ከም ዝግብኦም፣ ነቲ ቁኑዕ ፍርዲ ኣምላኽ እናፈለጥዎ ክነሶምሲ፣ ንሶም ዝገብርዎ ድማ ይሰምሩ ኣለዉ እምበር፣ ብዝገብርዎ ጥራይ ኣይኮነን። እምበኣር ኣምላኽ እዚኣቶም፣ እዞም ሰባት እዚኣቶም ማለት እዩ፣ እዞም ኣብ ደገ ዘለዉ ወንጌል ዘይሰምዑ ኩላቶም፣ ምንም ሓንሳብ ሓንሳብ ወንጌል ኣይሰምዑን ኢልና ነመኽንየሎም፣ ንሳቶም ብዛዕባ ኣምላኽ ክፍለጥ ዝግብኦ ኩሉ ንዓኣቶም ግሉጽ ኢልዎ መጽሓፍ ቅዱስ። ስለዚ ድማ እንታይ ኢሉ? ሕጊ እኳ፣ ኣብ ምዕራፍ 2፣ ሕጊ እኳ ተዘይብሎም ንርእሲኦም ሕጊ እዮም። ስለዚ በታ ኣምላኽ ብውዱ ብየሱስ ክርስቶስ ገይሩ ከም ወንጌለይ ዝፈርደላ መዓልቲ ከምኡ ክኸውን ኢሉ ጳውሎስ። ሕጂ እንታይ ማለት እዩ? ኩሉ ሰብ ኣብ ደገ ዘሎ ንዓና ይረዳኣና ኣይረዳኣና፣ ብዛዕባ ኣምላኽ ክፍለጥ ዝግብኦ ኩሉ ንዕኡ ግሉጽ እዩ። ነገር ግን ንሱ እዩ ክቕበል ዘይደለየ። ኣምላኽ ድማ እምበኣር ጸጋ ገሊጹ፣ ጸላእቱ ከለና፣ ገና ጸላእቱ ከለና፣ ኣምላኽ ንዓና ብወዱ ብየሱስ ክርስቶስ ክብጀወና ደልዩ። ስለዚ መጽሓፍ ቅዱስና ሮሜ ክንሪኦ ከለና፣ ኣብቲ መጀመርያ ምዕራፍ ንዘይኣመንቲ ኩሎም ኮኒንዎም፣ ኣብ ምዕራፍ 2 ኸዓ ንኣይሁዳውያን ኩሎም ኮኒንዎም፣ ኣብ ሳልሳይ ምዕራፍ ግን ንኩሎም ኣይሁድ ኮነ ጽርኢ ኩሎም ሓጢኦም ክብሪ ኣምላኽ እውን ስኢኖም፣ በቲ ብየሱስ ክርስቶስ ዝርከብ በጃ ምሕላፍ ግን ብኸምኡ ይጸድቁ ይብል። ሕጂ ሳልሳይ ምዕራፍ ከምኡ፣ ራብዓይ ምዕራፍ ሽዑ እንታይ እሞ ክንብል ኢና ኢሉ ኣብርሃም የምጽእ። ብእምነት ክንኣቱ ከም ዝግብኣና ብዛዕባ ኣብርሃም ይምጽእ እሞ፣ ገና ክዛረብ ስለ ዝኾንኩ ዳሕራይ ኣብርሃም ኢሉ ብዛዕባ እምነት ይዛረብ። ኣብ ሓምሻይ ምዕራፍ ከኣ እምበኣር ከ ኢሉ ብእምነት ካብ ጸደቕና ብክርስቶስ የሱስ ጌርና ምስ ኣምላኽ ሰላም ይሃልወና ይብል። ስለዚ ድማ ብዛዕባ ፍቕሪ ኣምላኽ ክዛረብ ጸኒሑ፣ ሻድሻይ ምዕራፍ ከኣ ብዛዕባ ጸጋ ኣምላኽ ይዛረብ። ስለ ጸጋ ኣምላኽ ስለ ተገልጸ ከኣ ብዛዕባ ጸጋ ክዛረበና ይጅምር። እምበኣር ኣብቲ ምዕራፍ 1 ግን ከምዚ ይብለና፣ ኣብ ምዕራፍ 5፣ ሞት ግና ካብ ኣዳም ጀሚሩ ክሳዕ ሙሴ ኣብቶም ማዕረ እቲ ኣበሳ ኣዳም ሓጢኣት ዘይገበሩ እውን ሰልጠነ፣ ኣዳም ከኣ ምስሊ ዝመጽእ እዩ ይብለና። ሕጂ ሞት ካብ ኣዳም ጀሚሩ ክሳብ ሙሴ ኪኑ እውን ኣብቶም ሓጢኣት ዘይገበሩ እውን ከም ናይ ኣዳም ኩሎም ሰልጢኑ፣ እቲ ኩነኔ ናብ ኩሉ ሰብ ሓሊፉ እዩ። እምበኣር ኣብ ሻብዓይ ምዕራፍ ሽዕኡ ጳውሎስ ብዛዕባ ርእሱ እንታይ ክብል ጅምር፣ ከመይ ኢሉ ኣብ ስጋ ኮይኑ ከም ተሸነፈ ወይ ከዓ ከም ተሳዕረ፣ ሓጢኣት ከም ዝሸነፎ ክዛረብ ይጅምር። ኣብ ሻምናይ ምዕራፍ ግና ጸጋ ኣምላኽ ከመይ ገይሩ ከም ዘንሳፈፎ ይዛረበና። ሎማዓንቲ ቀንዲ ዝዛረበሉ ኣርእስተይ እዚ እዩ። እምበኣር ሰብ ብባህሪኡ ከምኡ ሓጢኣተኛ እዩ። ዳሕራይ ጽቡቅ ገይረ ክርእየኩም እየ። ኣደ ጳውሎስ ባዕሉ እንታይ ኢሉ? ዳዊት፣ "እኖይ ብኣበሳ ወለደትኒ፣ ብሓጢኣት ከኣ ተጠነስኩ።" ዝገርመኩም ኩሉ ሰብ ብባህሪኡ ሓጢኣተኛ እዩ። ንየሱስ ክርስቶስ ዘይፈልጥ ገለ ክገብር ከሎ፣ መርዓ ክግምጥልዎ ከለዉ፣ ንናብራ ክግምጥልዎ ከለዉ፣ ብዝተፈላለየ ክፍኣት ክኸውን ከሎ፣ ንየሱስ ዘይፈልጥ ተኾይኑ ክንግረም የብልናን። ምኽንያቱ ሰብ ብባህሪኡ ዓመፀኛ እዩ። ኣብ ውሽጢ ኩሉ ሰብ ይረዳኣና ኣይረዳኣና ናይ ዓመፅ መንፈስ ኣሎ። ዝገርመኩም ዓመፀኛ መንፈስ ኣሎ። ሓጢኣተኛ ሰብ ናብ ቅኑዕ ነገር ካብ ክገብር ክፉእ ነገር ክገብር ይዝንብል። ምኽንያቱ እዚ ናይ ሓጢኣት ነገር ኣብ ውሽጡ ስለ ዘለዎ፣ ብባህሪኡ ሓጢኣተኛ ስለ ዝኾነ። እምበኣር ጸጋ ኣምላኽ ከመይ ኢሉ ከም ዝዓዪ ሎማዓንቲ እስከ፣ ጸጋ ኣምላኽ ግን ናብ ምድሓን ከምጻና ከሎ እግዚኣብሔር ጸጋ ገይሩ እዩ ስሒብና። ኣብ ምድሓን ክንነብር ከለና ኸዓ ብጸጋ ንነብር። ኣብ ውሽጢ ቤት ኣምላኽ ክንነብር ከለና፣ ከነገልግል ከለና ብጸጋ፣ ንኸነገልግል ብጸጋ ጸዊዕና፣ ኣብቲ ኣገልግሎት ድማ ብጸጋ ኢና ነገልግል። ኣብ ቤት ኣምላኽ ክንነብር ከለና ብጸጋ ስሒቡና፣ ኣብ ንሓድሕድና ኸዓ ብጸጋ ክንነብር ከለና ጥራይ ኢና ናይ ብሓቂ ንኣምላኽ ንገልጾ ኣሕዋተይ። እምበኣር ኣብ ሻምናይ ምዕራፍ ዘሎ ነገር እየ ክዛረብ ሎማዓንቲ። ጸጋ ኣምላኽ ንዓይን ንዓኻትኩም ናበይ ከም ዘእትወና። ጸጋ ኣምላኽ ዝሓለፈ እዋን እንታይ ኢለኩም ነይረ? ሓጢኣት ክንገብር ወይ ድማ ነጻ ኢኻ ኣይትንሳሕን ኢኻ ዘይኮነሲ፣ ብርግጽ ኣምላኽ ዝሓለፈ እዋን ስለ ዘርኣኹኹም ክንሳሕ ከም ዝግብኣና ስለ ተማሃርና፣ ሎማዓንቲ ግን ጸጋ ኣምላኽ ከመይ ኢሉ ከም ዝሽከመና፣ ከመይ ኢሉ ልዕሊ ሓጢኣት ክንመላለስ ከም ዝገብረና፣ ከመይ ኢልና ኣብ ቤት እግዚኣብሔር ከነገልግል እንድሕር ኮይንና ብፍቕሪ ነገልግል። ጸጋ ኣምላኽ ኣብ ሓዳርና ከመይ ኢሉ የንብረና፣ ኣብ ዝተፈላለየ ቦታ ጸጋ ኣምላኽ። ስለዚ መጽሓፍ ቅዱስ ጳውሎስ ኣብ ሮሜ ክጅምር ከሎ ከምዚ ኢሉ ጀሚሩ፣ ሻምናይ ምዕራፍ፣ እምበኣርሲ ሕጂ ነቶም ብክርስቶስ የሱስ ዘለዉ ኩነኔ የብሎምን ኢሉ። ሕጂ ኩነኔ ዘይብሎም መን እዮም መስለኩም? ብክርስቶስ የሱስ ዘለዉ። እንታይ ማለት እዮም እዚኦም? ክርእየኩም እየ። ብዙሕ ግዜ ንዓይን ንዓኻትኩም ዝጋጨወና እንታይ ኣሎ? ድሒነ እየ፣ ብፍላይ ብኣምሓርኛ ብትግርኛ እውን ብጎይታ እየ ብስል ዝበለ ሰብ ኮይኑ፣ ሰብ ክረአ እንተ ደኣ ኮይኑ ኣማኒ እየ ይብል፣ ወይ ድማ ኣነ ብጎይታ እየ ይብል። መጽሓፍ ቅዱስና እቶም ብጎይታ ብየሱስ ክርስቶስ ዘለዉ ኩነኔ የብሎምን፣ ፍርዲ ኣይምልከቶምን ይብል ኣሎ። እቲ ኣብ ክርስቶስ ኢየሱስ ዘሎ ጸጋ ኣምላኽ ረኣይዎ ሕጂ። እቲ ኣብ ክርስቶስ የሱስ ዘሎ ሕጊ መንፈስ ህይወት ካብቲ ሕጊ ሓጢኣትን ሞትን ሓራ ኣውጺእኒ እሞ ኢሉ። ጸጋ ኣምላኽ እንታይ ከም ዝገበረና ሎማዓንቲ ክርእየኩም። እምበኣር እቶም ኣብ ክርስቶስ የሱስ ዘለዉ ኩሎም ኩነኔ የብሎምን። እዚኦም በዓል መን ምዃኖም ክንሪኦም ኢና። እዚኣቶም ክልተ ነገር ኣሎ ኣብ ውሽጢ ሰብ። እቲ ሓደ ኢልዎ ኣብ ክርስቶስ የሱስ ዘሎ ሕጊ መንፈስ ህይወት ይበሃል። ሕጊ መንፈስ ህይወት፣ ህይወት ዝህብ መንፈስ፣ መንፈስ ቅዱስ። እቲ ካልኣይ ከኣ ሕጊ ሓጢኣትን ሞትን ይበሃል። ሕጂ ሰብ ካብ ኩነኔ ሓራ ዝወጻኹሉ ምኽንያት ይብል ኣሎ ጳውሎስ፣ ወይ ድማ እቶም ብክርስቶስ ዘለዉ ካብ ኩነኔ ሓራ ዝወጽሉ ምኽንያት ሕዙለይ። እንታይ ስለ ዝኾኑ እዮም ትረኣየልኩም? እቲ መንፈስ ሕጊ ህይወት፣ ናይ የሱስ ክርስቶስ ሕጊ መንፈስ ህይወት ኣብኣቶም ክገዝእ ስለ ዝጀመረ፣ ኣየናይ ዘየለ? እቲ ሕጊ ሓጢኣትን ሞትን ስለ ዝሰዓርዎ እብል ኣሎ። ጸጋ ኣምላኽ እንታይ ይገብር ይብለና ኣሎ? ክዝርዝረልኩም እየ። ጸጋ ኣምላኽ ምስ ተገልጸ እሞ ብጸጋ ናብ ኣምላኽ ምስ መጻና፣ ጸጋ ኣምላኽ ሓደ ደገ እዩ ዝኸፍተልና። እንታይ ደገ ምዃኑ ሎማዓንቲ ከርእየኩም እየ። ኣብ ስጋ ሰብ፣ ኣብ ህይወት ሰብ ሕጊ ሓጢኣትን ሞትን ዝበሃል ኣሎ። እዚ ሕጊ እዚ እንታይ እዩ? ሰብ ሓጢኣት ንኽገብር፣ እዚ ኩሉ እንሰምዖ ክፍኣት፣ እዚ ኩሉ እንሪኦ ብዜና እንሰምዖ ተራእዩን ዝዘግነነ ሓጢኣት ኮነ ንኣሽቱ ዝመስል ብምሉኡ ኣብ ልዕሊ ሰብ ዝስራሕ፣ እዚ ሕጊ እዚ ኣብ ውሽጢ ሰብ ኮይኑ ዲስፕለይ ክኸውን ከሎ ወይ ከዓ ክረአ ከሎ፣ ክግለጽ ከሎ ሰብ ሓጢኣት ይገብር። ሰባት ጽቡቕ ነገር ክገብሩ ከለዉ፣ ከፍቅሩ ከለዉ፣ ከገልግሉ ከለዉ፣ ብሓቂ ብጽድቂ እየ ዝዛረብ ዘለኹ። ናይ ብሓቂ ሰናይ ነገር ክኸውን ከሎ ኸኣ፣ እቲ ሕጊ መንፈስ ህይወት ክርስቶስ ኣብኣቶም ክሰርሕ ከሎ ማለት እዩ። ሕጂ ክልተ ነገር እዩ ኣብ ሰብ ዝሰርሕ፣ ወይ ሕጊ ሓጢኣትን ሞትን፣ ወይ ከኣ ሕጊ መንፈስ ህይወት። ሕጂ እቶም ኩነኔ ዘይብሎም ንምንታይ እዮም? ሕጊ መንፈስ ህይወት ኣብ ልዕሊኦም ስለ ዝሰርሕ፣ ኣብ ልዕሊ ሓጢኣት ብዙሕ ይገዝኡ። ጳውሎስ ካበይ ከም ዝመጸ ከበግሰኩም እየ፣ ክርእየኩም እየ ንዑ። መጀመርያ እቶም ኣብ ክርስቶስ የሱስ ዘለዉ ክብል ከሎ፣ ኣብ ክርስቶስ ዘለዉ በዓል መን እዮም? ሓንሳብ ሓንሳብ ንወላወል ኢና። እምበር ከ ኣማኒ ድዩ ኢልኩም ዶ ትፈልጡ ትኾኑ? እምበር ዶ ኣማኒት እያ ኢልኩም ዶ ትፈልጡ ትኾኑ? ንነብስኹም እውን ሓቲትኩም ማለት ትኾኑ ኣይፈልጥን። ነገር ግን እቶም ኣብ ክርስቶስ ዘለዉ እሞ ኮነኔ ዘይብሎም መን እዮም? ጳውሎስ ባዕሉ ጠቒስዎም ኣሎ። ከምዚ ኢልዎም ጳውሎስ ኣብ ቁጽሪ 9፣ ንስኻትኩም ግና መንፈስ ኣምላኽ ሓዲርኩም እንተ ኣልዩስ ብመንፈስ እምበር ብስጋ ኣይኮንኩም ዘለኹም። እቲ መንፈስ ክርስቶስ ዘይብሉ ሰብ ግና ንሱ ናቱ ኣይኮነን። ሕዝኑ ሕጂ ናይ ክርስቶስ ክትከውን መንፈስ ክርስቶስ ኣባኻ ክህሉ ኣለዎ። መንፈስ ክርስቶስ ዘይብሉ ሰብ ናይ መን ኣይኮነን? ናይ ክርስቶስ ኣይኮነን። ናይ ክርስቶስ እየ ክብል ይኽእል እዩ። ናይ ጎይታ እየ ክብል ይኽእል እዩ። ክጭድር ይኽእል እዩ። እዝን እትን ክብል ይኽእል እዩ። ነገር ግን መንፈስ ክርስቶስ ዘይብሉ ንሱ ናይ ክርስቶስ፣ ስለዚ መጽሓፍ ቅዱስና እቲ ብላዕሊ ዘሎ እዩ ዝዝርዝሮ ዘሎ። እቶም ናይ ክርስቶስ፣ ብክርስቶስ ዘለዉ፣ ናይ ክርስቶስ ዝኾኑ ኩሎም እንታይ ኣለዎም? መንፈስ ቅዱስ ኣለዎም። ናይ ክርስቶስ ክትከውን መንፈስ ቅዱስ ክህልወካ ኣለዎ። ኣብ ውሽጥኻ ብመዓልቲ ምድሓንካ ዝተሓተምካዮ ቅዱስ መንፈስ ንሱ ጥራይ እዩ ምልክትካ። እዚ ቅዱስ መንፈስ ከኣ እዩ እንተለካ ናይ ክርስቶስ ትኸውን። እዚ ቅዱስ መንፈስ ከኣ እዩ መንፈስ ሕጊ ህይወት ኢልዎ ዘሎ መጽሓፍ ቅዱስ። እዚ መንፈስ ጸጋ ኣምላኽ ኣባና መንፈስ ሕጊ ህይወት ክዓዝዝ ይገብር። እቲ ሕጊ ሓጢኣትን ሞትን እናጠፍአ፣ እቲ መንፈስ ሕጊ ህይወት ወይ ከዓ መንፈስ ኣምላኽ እናዓዘዘ ክኸይድ እሞ ኣብ ልዕሊ ሓጢኣት እናንሳፈፈ፣ እናንሳፈፈ፣ ጸጋ ኣምላኽ እናንሳፈፈ ንላዕሊ ገጹ የውጻካ። ቅዱሳን፣ እቶም ኩነኔ ዘይብሎም እቶም ብክርስቶስ ዘለዉ እዮም። እቶም ብክርስቶስ ዘለዉ ኸዓ መንፈስ ኣምላኽ ኣለዎም። ብመዓልቲ ምድሓን ዝተሓትምዎ መንፈስ ቅዱስ ኣለዎም። እምበኣር መንፈስ ኣምላኽ ኣባና ክሓድር፣ ኣቦ ኣባና ክሓድር፣ ወዲ ኣባና ክሓድር፣ መንፈስ ቅዱስ ኣባና ክሓድር ዝገበረ ጸጋ ኣምላኽ ይበሃል። ኣምላኽ ብኸምኡ ገለ ዘይኮንና ክነስና፣ ዘይግብኣና ክነስና፣ ገና ጸላእቱ ከለና ጸጋ ስለ ዝረኸብና መንፈስ ቅዱስ፣ መንፈስ ኣምላኽ ኣባና ክሓድር ፈቒድልና። ስሙ ብሩኽ ይኹን። እዚ መንፈስ ቅዱስ እዚ እምበኣር መንፈስ ሕጊ ህይወት ኢልዎ ዘሎ፣ ንሰብ ህይወት ዝህቦ ዘንሳፍፎ ከመይ ገይሩ ምዃኑ እውን ክገልጾ ክፍትን እየ። እምበኣር ኣብ ውሽጢ ሰብ ናይ ሞትን ናይ ሓጢኣትን ሕጊ ኣሎ። መንፈስ ሕጊ ክርስቶስ፣ መንፈስ ህይወት ክርስቶስ ከኣ ኣብ ውሽጢ ኣሎ። ሰብ ናይ ክርስቶስ ምዃኑ ትፈልጦ መንፈስ ኣምላኽ ክህልዎ ኣለዎ። መንፈስ ኣምላኽ እንተለዎ እንታይ ከም ዝፈሪ ክርእየኩም እየ። እዚ መንፈስ ሕጊ ህይወት ዝብሎ ዘሎ እንታይ ይገብረና? ካብ መንፈስ ሓጢኣት፣ ካብ ሕጊ ሓጢኣትን ሞትን ሓራ ይገብረና። ርኢኹም፣ ካብቲ ቀደም ማሪኽና ዝነበረ፣ ብግብርና ደቂ ቁጥዓ ዝነበርና፣ ካብ ንሰናይ ንኽፉእ ደዘንብለና ዝነበረ ሕጊ ሓጢኣት ንዕኡ እናሰበረ፣ ካብኡ ሓራ እናገበረና፣ ካብ ንኽፉእ ንሰናይ ከም ንዝንብል ይገብረና። ሰብ ኣማኒ ምዃኑ ትፈልጥዎ፣ ስምዑን ሕጂ። ስለ ዝበለ ከይመስለኩም። መጽሓፍ ቅዱስ እቶም ናይ ክርስቶስ እዩ። ሰብ ናይ ክርስቶስ፣ ክርስቶስ ናተይ እዩ ክብል ይኽእል እዩ። ክርስቶስ ዶ ናተይ ኢኻ ክብለካ ከውን ካልእ ሕቶ እዩ። ክርስቶስ ናተይ ኢኻ ክብለካ ከሎ እዩ ዘገድስ እምበር፣ ክርስቶስ ናተይ እዩ፣ ኣነ ብጎይታ እየ ስለ ዝበልካ፣ ጎይታ ዶ ከምኡ ይብለካ ከውን? መጽሓፍ ቅዱስ ናይ ጎይታ እንድሕር ኮይንካ፣ ራእይዎ። እቶም ብክርስቶስ ዘለዉ ኩሎም ኩነኔ የብሎምን፣ ምኽንያቱ ኣብኣቶም ዝገዝእ ዘሎ መንፈስ ህይወት እዩ። እቲ ሕጊ መንፈስ ህይወት ኣብኦም ስለ ዝገዝእ ዘሎ፣ ካብ ኩሉ መንፈስ ሓጢኣትን ሞትን ሓራ ይገብሮም። ኣማኒ እንድሕር ኮይኑ፣ እንድሕር ንኽፉእ ገና ስቲል ካብ ንጽቡቕ ንኽፉእ እንድሕር ይዝንብል ኣሎ፣ እቲ መንፈስ ኣሎ ድዩ ምስኡ ገለ ከጠራጥረካ እዩ ማለት እዩ። ስለዚ ሓቆም እዮም ክዋላወሉ ኣብ ደገ ዘለዉ። መጽሓፍ ቅዱስና ክልተ ሓይሊ እዩ ዘሎ ኣብ ሰብ። ቅድሚ ጎይታ ምቕባሉ ሰብ ብርግጽ ካብ ጽቡቕ ነገር ክገብር እኳ ኣይክእልን እዩ። ስለዚ መጽሓፍ ቅዱስ ሓደ እኳ ሰናይ ዝፈቱ የለን፣ ኩሎም በብመገዶም ዘቢሎም ኢሉ። ኣፎም ክፉት መቓብር እዩ፣ መልሓሶም ከም መርዚ ኢልዎ። ዝገርም፣ ኣእጋሮም ደም ንምፍሳስ እንታይ እየን? ቁልጡፋት እየን። ኩሉ ነገሮም ደገ ዘለዉ ከምኡ እዮም። ብዘይ ክርስቶስ ዘለዉ እዚኣቶም ካብ ኣምላኽ ርሑቓት ዘለዉ ከምኡ እዮም። ናብ ክርስቶስ ምስ መፁ፣ ናይ ክርስቶስ ምስ ኮኑ ግን እዚ ነገር እዚ፣ እዚ መንፈስ ሕጊ፣ እዚ ናይ የሱስ ክርስቶስ መንፈስ ሕጊ ህይወት ኣብኦም ክገዝእ ምስ ጀመረ፣ ነዚ ሕጊ ሞትን ሓጢኣትን ክሰንፎ፣ ክሰብሮ ይጅምር እሞ ክርስትያን ካብ ንኽፉእ ነገር ሰናይ ንምግባር ክዝንብል ይጅምር። ኣብ ህይወቱ ፍረ ክትርኢ ትጅምር። ስለዚ ድማ እዩ ጽድቂ ክፈሪ ይጅምር። መጽሓፍ ቅዱስና እንታይ ኢሉ መስለኩም? እምበኣር ብእምነት ካብ ጸደቕና ብክርስቶስ የሱስ ምስ ኣቦ ምስ ኣምላኽ ሰላም ይሃለወና ኢሉ። መጽሓፍ ቅዱስና እቲ መንፈስ እዩ ኣብ ውሽጥና ኮይኑ ውሉድ ምዃንና እንታይ ዝገብር? ዝምስክረልና። ርኢኹም? እቲ ናይ ክርስቶስ ዘበለ ኩሉ እንታይ ኣለዎ? መንፈስ ክርስቶስ ኣለዎ። እቲ መንፈስ ክርስቶስ ዘለዎ ኸ ኣብ ውሽጡ እንታይ ይምስክረሉ? ውሉድ ምዃኑ እንታይ ይገብረሉ? ይምስክረሉ። ብድኻሙ ኸ መንፈስ እንታይ ይገብሮ? ይድግፎ ኢሉ ኣሎ ታሕቲ። እዚ መንፈስ እዚ እምበኣር እዚ ሕጊ መንፈስ ህይወት ዝበሃል እዩ። ካብቲ ሕጊ ሓጢኣትን ሞትን ሓራ ዝገብረና። ቅድሚኡ ናበይ ክወስደኩም እየ ሕጂ? ኣብ ላዕሊ ኣብ ምዕራፍ 7 ጳውሎስ ክዛረብ ከሎ፣ ጳውሎስ እንተ ደኣ ርኢኹሞ እቲ ክፍሊ ብምሉኡ ክዛረብ ከሎ፣ ሰበይቲ ብህይወታ ከላ በቲ ኪዳን እንታይ ኢልዋ? እስርቲ እያ። ምስ ሞተ ግና እንታይ እያ? ሓራ እያ። እንተ ደልያ እንታይ ክትገብር ትኽእል እያ? ክትምርዖ ትኽእል እያ እናበለ ይጅምር እሞ፣ ደሓር እንታይ ይብል? ኣብ ህይወተይ፣ ኣብ ስጋይ ሓደ ነገር ይርኢ ኣለኹ ይብል። እምበኣር እቲ ኣነ ሰናይ ክገብር እየ ዝደሊ፣ እቲ እከይ ከም ዝጸብቀኒ ሕጊ ኮይኑ ረኸብክዎ። ዝገርመኩም፣ ሕጊ ኮይኑ ረኸብክዎ። መዓስ እዚ? ቅድሚ ጎይታ ምፍላጡ ሰብ እንታይ እዩ? ኩሉ ግዜ ሰናይ ክገብር ወላ ክጋደል ከሎ፣ ክፉእ ንክገብር እንታይ እዩ? ሕጊ እዩ። እዚ ሕጊ ሓጢኣትን ሞትን ኢሉ ጳውሎስ ጠቒስዎ ኣሎ። ሰናይ ክገብር ብሕልና ይደሊ፣ ነገር ግን ሕጊ ሓጢኣትን ሞትን ግን ኩሉ ሳዕ የሸግረኒ ኢልዎ። ናብቲ ኣብ ኣካላተይ ዘሎ ሕጊ ሓጢኣት ኣቢሉ እውን ዝማርኸኒ ካልእ ሕጊ እርኢ ኣለኹ። እንታይ ይርኢ ኣለኹ ብላ መስለኩም? ናብቲ ሕጊ ሓጢኣት ኣቢሉ፣ ናብቲ ክፉእ ኣቢሉ ዝማርኽ። ምምራኽ እንታይ ማለት እዩ? ምምራኽ ማለት ወላ ሓንቲ ዝተርፈካ የለን። ዝማረኽ ሰብ መዓስ እዩ ተልኩምኒ? ምስ ተሳዕረ። ክቃለስ ኣይክእልን እዩ፣ ካብኡ ኢዱ ይህብ። ስለዚ እንታይ ይብል ኣሎ? እዚ ሕጊ እዚ፣ እዚ ናይ ሓጢኣት ሓይሊ ካልእ ሕጊ ክማርኸኒ ከሎ፣ ነቲ ሓጢኣት ርእሰይ ክህብ ከለኹ ይርኢ ኣለኹ። ስለዚ ይብል ኣሎ፣ እዋ ኣነ ምግዱር ሰብ ይብል ሽዑ፣ ካብዚ ናይ ሓጢኣት ስጋ መን እዩ ዘናግፈኒ ኢሉ ብብኽያት ዝዓይነቱ፣ ብቓል ብንቓንዛ ዝዓይነቱ እዩ ክውድእ ዝብል። ምኽንያቱ ሰብ ብዘይ ክርስቶስ፣ ብዘይ እዚ መንፈስ ክርስቶስ፣ ብዘይ እዚ መንፈስ ቅዱስ ሰብ ካብዚ ሕጊ ሓጢኣትን ሞትን ሓራ ክኸውን ኣይክእልን እዩ። ናብ ሳይካትሪስት ክኸይድ ይኽእል እዩ። ሪሃቢሊቴሽን ዝበሃል ኣሎ። ምናልባት ዝምህሩኻ ካብ ወልፊ ሓራ ከውፁኻ ዝፍትኑ ዝሕግዙ ኣሎ። ፅቡቕ ነገር እዩ። ምድራዊ እዩ፣ ፅቡቕ ነገር እዩ። ካብ ወልፊ ሽጋራ ከሕድጉኻ ብዙሕ ዝፅዕሩ ሰባት ኣለዉ። ብዝተፈላለየ ናይ ኣእምሮ ገይሮም ብዙሕ ኣሎ ዝግበር። ኣንገር ማናጅመንት ዝበሃል ሰሚዕኹም ትፈልጡ ትኾኑ። ክሰብ እንድሕር ሓራቕ ኮይኑ ኮርስ ወስድ። ኣንገር ማናጅመንት ዝበሃል ኣሎ። ከይዶም ከምኡ ዝወስዱ ኣለዉ። ከይሓርቁ ምእንቲ ኮርስ ወስዱ። ደሓር ተሓሪቕካ እንታይ ክትገብር ከም ዘለካ፣ ልክዕ ከምዚ ኒውቶንያን ኣብ ፊዚክስ እንታይ ዝበሃል ኣሎ፣ እዚ ጠጠው ኢለዮ ዘሎ ከመይ ኢሉ ተሸኪሙ ዘሎ ትረኣየልኩም፣ ክንዲ እቲ ናተይ ሚዛን ዝኸውን ንላዕሊ ገጹ እንታይ ይገብር ኣሎ? መሊስለይ ኣሎ። ተዘይኮነ ግን፣ ተዘይመሊስለይ ይፈርስ ማለት እዩ። ስለዚ እንታይ ይብሉ ኣንገር ማናጅመንት ክዛረቡ ከለዉ፣ ቀደም ተምሃራይ ከለኹ እንታይ ይብሉኻ? እንተ ደኣ ሓሪቕካ፣ ኣብ ቤት ጽሕፈት ከለኻ እንድሕር ሓሪቕካ፣ ተናዲድካ፣ ወላ ማዕጾ ምልኻዕ ጽቡቕ እዩ ይብሉኻ። ምኽንያቱ እቲ ሕርቃን ይነፍስ ኣሎ ብኡ ቢሉ። ሳርፕረስ እንድሕር ጌርካዮ፣ እንተ ደኣ ሒዝካዮ፣ ገለ ምስ ኮንካ ማዕጾ ጓሓፍ ድዩ ገለ ምግምጣል እዚ ኣንገር ማናጅመንት እዩ። You do something else። ኣብ ክንዲ ሓሪቕካ በቲ ሕርቃንካ ትምልስ፣ ካልእ ነገር ትገብር ማለት እዩ። ምስ ሓረቕካ ነቲ ሕርቃንካ ናብ ካልእ ተንፍሶ ማለት እዩ። ከምዚ ሩባ ደለኩም ምሽ፣ ሩባ ይርትዕ ድሕሪ በርቲዑ ዲጋ ገለ እንታይ ያሉ ገብርዎ፣ ብገለ እንታይ ገብርሉ የንፍስዎ ምሽ። ሕርቃን ድማ ከምኡ ዓይነት ፕሪንሲፕል ኣለዎ ይብሉ። እንተ ደኣ መጺእካ እንታይ ትገብሮ? ብገለ ተንፍሶ፣ ካልእ ነገር ትገብር እሞ ደሓር እንታይ ትገብር? ኮንትሮል። እዚ ኣንገር ማናጅመንት፣ ኣንገር ኮንትሮል ከምኡ ዓይነት ኮርስ ኣሎ። ብኣእምሮ ጽቡቕ ይፍትኑኻ እዮም። መንፈስ ቅዱስ ግን ዝገርመኩም፣ እዚ ናይ ኣንገር ሰብ ከዓ እንተ ደኣ ሓራቕ ኮይኑ ብኣልኮልን ገለን እውን ብሓሻ ተተኣሲሩ ካልእ ካልእ እውን እንተለዎ ኮይኑ፣ እዚ ኣብ መጀመርያ ሰብ ከምኡ ንክገብር ይድፋእ። ይገርመኩም፣ ኣመንቲ እንድሕር ኮይንና ክንፈርድ ኣይግባኣናን እዩ። መጽሓፍ ቅዱስና እንታይ ይብል ኣሎ? ጳውሎስ ኣብቲ ኣካላተይ ዘሎ ሕጊ ሓጢኣት ኣቢሉ ዝማርኸኒ፣ ክማረኽ ከሎ ሰብ ባህርያዊ እዩ። ሕጊ መንፈስ ህይወት፣ ሕጊ መንፈስ ክርስቶስ፣ መንፈስ ቅዱስ እንተዘይገዚእካ፣ ኣብ ውሽጥኻ እንተዘይማሪኹካ፣ ሕጊ ሓጢኣትን ሞትን ክማርኸካ ብግዲ እዩ። ትማረኽ። ምርጫ ኣይኮነን እኮ። ቀልጢፍና ኢና ነወጣውጥ። ክገርመኩም፣ እቲ መፍትሒ ቤሎ ጸጋ ኣምላኽ ናብዚ መጎስ እዚ ይህብና። መንፈስ ኣምላኽ ኣብ ውሽጥና ኮይኑ ከልዕለና። ጸጋ ማለት ዘይግባኣና ተቐባልነት ማለት እዩ። ዘይግባኣና ክብሪ፣ ዘይግባኣና መጎስ። እምበኣር ጳውሎስ ሽዑ ብስቓይ እናበለ፣ ካብዚ ናይ ሓጢኣት ስጋ መን እዩ ዘናግፈኒ? ግናኸ ኢሉ ብምስጋና ምስ ወድአ፣ ኣብ ሻምናይ ምዕራፍ ክጅምር ከሎ ግን፣ እቶም ብክርስቶስ የሱስ ዘለዉ ኩሎም ኩነኔ የብሎምን። እቲ ኣብኣቶም ዘሎ ሽዑ እንታይ ይብል? መንፈስ ሕጊ ህይወት ክርስቶስ ነቲ ኣብ ስጋይ ዘሎ መንፈስ ሓጢኣትን ሞትን ካብኡ ሓራ ኣውፅእኒ ኢሉ። እዚ ኩሉ ዝሳቀየሉ ዝነበርኩ፣ እዚ ኩሉ ሕጊ ዝነበረ መንፈስ ቅዱስ መፂኡ ገዚሩኒ ኢሉ። ናይ ስጋ ግዝረት ዘይኮነስ ናይ መንፈስ ግዝረት፣ ስልጠና ዘይኮነሲ መንፈስ ቅዱስ ኣብ ውሽጢ እሞ ኣቱ ንሕርቃን ባዕሉ እዩ ዝገዝሮ። ክገዝሮ ከሎ ግን መንፈስ ቅዱስ እቲ ኩሉ ዝኽእል። መጽሓፍ ቅዱስና ጸጋ ምስ ተቐበልና እንታይ ክንከውን ከም ዝግባእ፣ እዚ ጸጋ እዚ ዝገርመኩም፣ ጸጋ ኣምላኽ ዘይግባኣና ሞጎስ፣ ኣብ ቅድሚ እግዚኣብሔር ድፍረት ዝሃበና፣ ባዕሉ እንታይ ኣሎ? እቲ ኣባ ኣቦ ኢልና ክንጽዋዓሉ ድፍረት ዝሃበና መንፈስ ቅዱስ፣ መንፈስ ውልድነት። ናይ ክርስቶስ ዘበለ ኩሉ መንፈስ ክርስቶስ ኣለዎ፣ መንፈስ ቅዱስ ኣለዎ፣ ናይ ውልድነት መንፈስ ኣለዎ። እዚ ድማ ኣብ ውሽጢ ኮይኑ እንታይ ኢሉ ምስክረሉ? ውሉድ ኢኻ፣ ናተይ ኢኻ። ስለዚ እዚ ባህሪ እዚ እምበኣር ክርስትያን ኩሉ መዓልቲ ኣብ ቤት እግዚኣብሔር ክነብር ከሎ ከም ክርስትያን እዚ መንፈስ ሕጊ ወይ ከዓ መንፈስ ህይወት፣ ሕጊ መንፈስ ህይወት ክርስቶስ ክገዝእ ኣለዎ ኣብ ህይወቱ። ሰብ እትፈልጦ ክርስትያን ናይ ክርስቶስ ምዃኑ እዩ ዝበልኩም። ናይ ክርስቶስ እየ፣ ክርስቶስ ናተይ እዩ ዝብል ሰብ ብዙሕ እዩ። ክርስቶስ ዝወነኖ ሰብ ግን እብለኩም ኣለኹ፣ ካብ ንኽፉእ ነገር ንጽቡቕ ነገር እዩ ዝዝንብል። ምኽንያቱ እቲ መንፈስ ህይወት ክርስቶስ ኣብኡ ስለ ዝገዝእ። ኣብ ደገ ዘለዉ ኮነ ካልኦት እምበኣር እዚኦም ኣመንቲ እናተባህሉ ከምዚ ይገብሩ ክብሉና ከለዉ፣ ክዕንቀፉ ከለዉ ሓቆም እዮም። መንፈስ ቅዱስ መንፈስ ቅድስና እዩ፣ መንፈስ ጽድቂ እዩ ኣሕዋተይ። ንጎይታ ክብሪ ሃብዎ፣ የሱስ ክርስቶስ ጎይታ እዩ። መንፈስ ቅዱስ ስሙ ይባረኽ። እምበኣር ፍረ ጸጋ ኣምላኽ መጽሓፍ ቅዱስና እንታይ ኢሉ? ዓስቢ ሓጢኣት ሞት እዩ ኢልዎ። ውህበት ጸጋ ኣምላኽ ግና ብክርስቶስ የሱስ ጎይታና። ውህበት ጸጋ ኣምላኽ፣ ጸጋ ኣምላኽ ግና ብክርስቶስ የሱስ ጎይታና ናይ ዘለኣለም ህይወት እዩ ምስ በለ፣ ሕጂ ግና ካብ ሓጢኣት ሓራ ስለ ዝወጻእኩም፣ ራእይዎም፣ ብዛዕባ ክርስትያናት ይዛረብ ኣሎ። ሕጂ ግና ካብ ሓጢኣት ሓራ ስለ ዝወጻእኩም፣ ንኣምላኽ እውን ስለ ተገዛእኩምዎ፣ ፍሬኹም እውን ንቅድስና ኮይኑ ኣሎ። መወዳእትኡ ከዓ ናይ ዘለኣለም ህይወት እዩ። ወንጌል እዚ እዩ። እዚ መንፈስ ህይወት ክርስቶስ ኣባና ክሰርሕ ምስ ጀመረ፣ ካብ ሓጢኣት ሓራ ንወፅእ። እዞም ደገ ዘለዉ ሕጂ ዘለኹም ብሓይሊ ሓጢኣት ተኣሲሮም ኣለዉ። ስለዚ ይግምጥልዎ፣ የዙርዎ፣ ሓንሳብ ሓንሳብ ግርም፣ ምኽንያቱ ምርጫ የብሎምን፣ ተኣሲሮም ኣለዉ። ጽቡቕ ክገብሩ ኣይክእሉን እዮም። ከምቲ ጳውሎስ ዝብሎ ዘሎ እንታይ ይመስለኩም? ወላ ጽቡቕ ክገብሩ እናደለዩሲ ካልእ ሕጊ ኣሎ ናብቲ እከይ ገጹ ዝመርሖም ኣሕዋተይ። ንስኻትኩም ግና ኢሉ፣ ሳላ ጸጋ ኣምላኽ ናይ ዘለኣለም ህይወት ስለ ዝተቐበልኩም፣ ካብ ሓጢኣት ሓራ ስለ ዝወጻእኩም፣ መንፈስ ቅዱስ መንፈስ ሓርነት እዩ። ዝገርመኩም ሰብ ዝርስዖ እንታይ ኣሎ? የሱስ ክርስቶስ ናብ ምድሪ ክመጽእ ከሎ ሓደ ዕላማ ነይሩ። እቲ መልኣክ ክዛረባ ከሎ ከምዚ ኢልዋ፣ ከምዚ ኢልዎ ንዮሴፍ ብዛዕባ የሱስ፣ ንሱ ኢልዎ ንህዝቡ ካብ ሓጢኣቶም ከድሕኖም እዩ። የሱስ ክርስቶስ ናይ ሰብ ሽግር ሓጢኣት ምዃኑ ትፈልጡ ዶ ኣሕዋተይ? ንሱ ንህዝቡ ካብ ሓጢኣቶም ከድሕኖም እዩ። ኣጋንንቲ ንሰብ ዝጻወትሉ መሰረት ገለ ኣበይ ተግም ሓጢኣት እዩ። ገለ ዝመጽእ ሓጢኣት እዩ። የሱስ ክርስቶስ ነቲ መሰረት ኩሉ ሽግርና ዝኾነ ሓጢኣት ካብ ውሽጡ ክምሕዎ ኣብ መስቀል መይቱ። ስሙ ብሩኽ ይኹን ኣሕዋተይ። እስከ ኣመስግኑ እቲ ኣብ መስቀል ኣብ ክንዳና ዝሞተ። ክብሪ ንኣምላኽ ይኹን። እምበኣር ንኣምላኽ እውን ስለ ተገዛእኹምዎ ርኣይኹም። መንፈስ ቅዱስ ዘለዎ ሰብ ንኣምላኽ እንታይ ይገብሮ እዩ? ይግዝኦ። ንኣምላኽ እውን ስለ ዝተገዛእኹምዎ ፍሬኹም ድማ ርኣይዎ። ንቅድስና ኮይኑ ኣሎ። መንፈስ ኣምላኽ ኣብ ውሽጥኻ ኮይኑሲ ፈቲኻ ኣይኮንካን እኮ። ባዕሉ ጎይታ እንታይ ኢሉ ኣሎ? ጥዑም ፍረ እንታይ እዩ ዝፈሪ? ጥዑም ፍረ ይፈሪ። ጨው ከ? ጨው ይፈሪ ኢሉ ጎይታ። ከመይ ኢሉ ከ ነቲ መፂፅ ፍረ ጥዑም ፍረ ክፈሪ ይኽእለሉ? ኣብ ውሽጥና መንፈስ ቅዱስ እንድሕር ኣሎ ኮይኑ ዝበልኩኹም ናይ ክርስቶስ እንድሕር ኮይንካ እሞ ኸዓ ክርስቶስ ይመልከካ ተሎ ኮይኑ ከምቲ ንስኻ ትብሎ ዘይኮነስ ንሱ ናይ ክርስቶስ ተወኒንካ እሞ መንፈስ ኣምላኽ ኣባኻ እንተሎ ኮይኑ ውሉድ ኣምላኽ ምዃንካ ኣብ ውሽጥኻ ይምስክረልካ ተኾይኑ ኣባ ኣቦ ኢልካ ትጽዋዓሉ መንፈስ ውልድነት ተቐቢልካ እንድሕር ኮይንካ ኣብ ድኻምካ ብመንፈስ ዝድግፈካ ብእህታ ኣብ ክንዳኻ ዝልምን መንፈስ ቅዱስ ኣባኻ እንተ ደኣ ኣሎ ኮይኑ ካብ ውሽጥኻ ቅድስና ምፍራይ ናቹራል እዩ ንዓኻ። መጽሓፍ ቅዱስ ናቹራል ሲ ትቃለስ ኣይኮንካን እኮ። ከምቲ ንሳቶም ኣብ ውሽጦም ሕጊ ዘለዎም ንኽፉእ ነገር ክገብሩ፣ ንሕና ኸዓ ኣብ ውሽጥና ፍሬና ንቅድስና፣ መወዳእታና ኸዓ ናይ ዘለኣለም ህይወት እዩ ኣሕዋተይ። ወንጌል ጸጋ እዚ እዩ። ካልእ ወንጌል ጸጋ ኣበይ ከም ዘሎ፣ ወንጌል ጸጋ ግን እዚ እዩ ኣሕዋተይ። ዝተቐበልናዮ ወንጌል ጸጋ ኣነ ንስኻትኩም ካልእ ከም በልኩም ኣባ ኣቦ ኢልና ንጽዋዓሉ መንፈስ ውልድነት ኢኹም ተቐበልኩም እምበር መንፈስ ባርነት ከም ብሓድሽ ንፍርሃት ኣይተቐበልኩምን። ስለዚ እቶም ብመንፈስ ኣምላኽ ዝምርሑ ዘበሉ ንሳቶም ውሉድ ኣምላኽ። እቶም ናይ ክርስቶስ ብምንታይ እዮም ዝምርሑ? ብመንፈስ ቅዱስ። ውሉድ ኣምላኽ ምዃኑ ናይ ክርስቶስ ምዃኑ እትፈልጦ ሰብ ከመይ ጌርካ ኢኻ? ብመንፈስ ቅዱስ እዩ ዝምራሕ። ኣነ ቃል የምፅኤልኩም። እቶም ብክርስቶስ የሱስ ዘለዉ ንሳቶም ኩነኔ የብሎምን። ንሳቶም መንፈስ ህይወት ክርስቶስ ኣብኣቶም ስለ ዝዓዪ፣ እዚኣቶም ድማ ኣብኣቶም ሓጢኣት ኣይገዝእን እዩ። ፍሬኦም ድማ ንቅድስና ኮይኑ ኣሎ። መወዳእትኡ ድማ ዘለኣለም ህይወት እዩ። ኣባ ኣቦ ኢሎም ዝፅውዕሉ መንፈስ ውልድነት ተቐቢሎም እዮም። ስለዚ ንሳቶም ድማ ብመንፈስ ቅዱስ እዮም ዝምርሑ። ምልክት ናይ ክርስቶስ ምዃንና፣ ጸጋ ከም ዝተቐበልና ምልክቱ ብመንፈስ ቅዱስ ንምራሕ። ዳግም ምስ ተቐበልና ጎይታ እሞ ኢየሱስ ምስ ተቐበልናዮ እሞ ዳግም ምስ ተሓተምና፣ መንፈስ ቅዱስ ምስ ሓተመና፣ ናይ ምድሓን መንፈስ ምስ ተቐበልና ጎይታ እንታይ ክገብር ይጅምር መስለኩም? ሽዑ ክመርሓና ይጅምር። ወላ ንኻልእ ሓውኹም ሓድሽ ነፍሲ ኮይኑ ሓንሳብ ሓንሳብ እኮ ይሓፍር እዩ። ያታ ከምዚ እኮ መንፈስ ቅዱስ ንሓደሽቲ እውን ይዛረቦም እዩ። ንሱ ቅዱስ ሓድሽ ይብል፣ ኣሪግ እንታይ ይብል፣ ናይ ቀደም ኣይብል። መንፈስ ቅዱስ መንፈስ ቅዱስ እዩ። ኣብ ጸጽባ ሓድሽ እዩ ንሱ ኣሕዋተይ። መንፈስ ቅዱስ ኢና ክንምራሕ ዝግባኣና። እቶም ኩነኔ ዘይብሎም ብመንፈስ ቅዱስ እዮም ዝምርሑ ኣሕዋተይ። እምበኣር ብእምነት እንታይ ኢሉ መጽሓፍ ቅዱስና ተዓንቶ ዝበልኩም ሮሜ 5 ምዕራፍ ዘላ፣ እምበኣርሲ ብእምነት ካብ ጸደቕና ኢሉ ምስ ኣምላኽ ብጎይታና የሱስ ክርስቶስ ሰላም ይሃልወና። ዓንቶ እውን ለኩም ነይረ ብእምነት እዩ ሰብ ናበይ ዝኣቱ? ኣምላኽ በቲ ሓደ ወዱ ዝኣመነ ኩሉ ናብቲ ጎደና ምድሓን፣ ናብዚ ጎደና ጸጋ ሰብ ዝኣቱ ክኣምን ኣለዎ፣ ክቕበል ኣለዎ። ነቶም ዝተቐበልዎ ኩሎም ብስሙ ንዝኣመኑ ግና ውሉድ ኣምላኽ ክኾኑ መሰል ሃቦም ኣለና። እምበኣር ክንድሕን ከለና ብእምነት ኢና ድሒንና። ክንጸድቕ ከለና መጀመርያ እውን ብእምነት ኢና ጸዲቕና። ብድሕሪኡ ድማ ኣብ ጸጽባሕ ብእምነት ንነብር። ብእምነት ብጽድቂ ንነብር። ብእምነት ቅድስና ኣብ ህይወትና ክፈሪ ብእምነት ንነብር ኣሕዋተይ። ብእምነት ንነብር። እምነት ሓንሳብ ኣሚነ ነይረ እሞ ኣማኒ እየ ክትብል ኣይትኽእልን ኢኻ። ኣብ ጸጽባሕ ኢኻ ንኣምላኽ ብእምነት ትመላለስ ምስኡ። ስለዚ ድማ ናይ ሮሜ ጸሓፊ ብዛዕባ ኣብርሃም ኣብ 4 ምዕራፍ ክዛረብ ከሎ ብዛዕባ ኣብርሃም ኣመነ እሞ ንጽድቂ ተቖጽረሉ ይብለና። ጽቡቕ። ኣብርሃም ግን ድሕር ርኢኹሞ ኣመነ እሞ ንዓ ናብቲ ኣነ ዘርእየካ ኣቢልካ ውጻእ ኢሉ። ኣብርሃም ኣብቲ ዝነበሮ ሃገር ኣብኡ ኮይኑ ይኮነን ኣማኒ እየ እሞ ኣማኒ ኢሉ ይኮነን ዘሸብሽብ ነይሩ። ናይ እምነት ፍረ ምእዛዝ ኣለዎ ትብሉ። ብእምነት ጸጋ ብእምነት ኢኻ ትኣቱ ትብሉ። ምስ ኣመንካ ኣብርሃም ሞጎስ ምስ ረኸበ ቅድሚ እግዚኣብሔር ኣሚነ ይበለን ጸዊዕዎ። ናብቲ ኣነ ዘርእየካ ኣቢልካ እምነት ምእዛዝ ኣለዎ። እምነት ብዘይ ምእዛዝ ባዕሉ እንታይ ኢልዋ ኣሎ ያዕቆብ? እምነት ብዘይ ግብሪ እንታይ እያ? ምውት እያ። ኣብርሃም ኣሚኑ ተባሂሉ ኣብ ዓዱ ኣብ ደማስቆ ዋትኤቨር ኮፍ ዝብል ነይሩ ኣይኣመነን። እምነት ብግብሪ እያ ትገሃድ። ኣብርሃም ኣብ 13 ምዕራፍ እንተ ደኣ ኸይድኩም ኣብቲ ህይወት ትርእይዎ ኣብ ዝኣተዎ ቦታ እምነቱ ኣብ ጸጽባሕ ኣብ ዝኣተዎ ቅድም እንታይ ዝሰርሕ መሰውኢ ንእግዚኣብሔር ኣብ ጸጽባሕ ጸጋ ኣምላኽ ቀደም ጸጋ ተቐቢልካ ጸጋ ኣምላኽ ኣብ ጸጽባሕ ኢኻ ትቕበል። ኣብ ቅድሚ እግዚኣብሔር ይምህለል ነይሩ። ኣብ ዝኣተዎ መሰውኢ ሰርሐ እሞ ተማህለለ። ምስ ሎጥ ወዲ ሓዉ ምስ ተባእሰ ካራክተር ረኣይዎ። ምስ ወዲ ሓዉ ምስ ተባእሰ ኣነ ንስኻን ኣሕዋት ኢና ኢሉ። ሕጂ ኸዓ ኣነ ሒዘካ ወፅየ ዲማንድ ምገበረ ኣነ ዓብ ሰብኣየ እስኻ ንእሽተይ ኢኻ ዳሕራይ ከዓ ንስኻ ወፂኻ እምበር ከምኡ ሎ ምበልናኩ። ኣብርሃም ግን ኣማኒ ማለት እዩ ኣለኹም ገንዘቡ እግዚኣብሔር፣ ሞጎሱ እግዚኣብሔር፣ ውርሽኡ እግዚኣብሔር፣ ውሉዱ እግዚኣብሔር፣ ሃብቱ እግዚኣብሔር፣ ትምክሕቱ እግዚኣብሔር። ንጎይታ እስኪ ክብሪ ሃቦ ሎም እስኪ ከምኡ እግዚኣብሔር ይባረኽ፣ ስሙ ይባረኽ። ምስ ኣመኖሲ እስኻ ሕረ ኢልዎ። ምኽንያቱ ንዓይ ናትካ ምሕራይ ኣይኮነን ዘገድሰኒ፣ ኣምላኽ ምሳይ ምህላው እቲ ኺዳን እዩ ዘገድሰኒ ትሪኦም። የሱስ ጎይታ እዩ። ዘገድሰኩም ንዓይ ንዓኻም ክገድሰና ዝግብኦ እዚ ነቲ ኣይኮነን ክኸውን ዝግብኦ። ጸጋ ዝተቐበለ ሰብ ንኣምላኽ ዝፈለጦ እሞ ኣምላኽ ከዓ ክፈልጦ ከሎ ንዕኡ ናይ ክርስቶስ ዝኾነ ሰብ ኣብኡ እዩ ዝተኣማመን። እስኻ ቅድም ሕለፍ ኢልዎ። ኣየናይ ይሕሸካ? ንየማን ተቢልካ ንጸጋም ክኸይድ፣ ምብራቕ ተቢልካ ኣነ ምዕራብ ክኸይድ እየ። ቀዳምነት ሎሚ ክንዲ ዋ ሎሚ ኣሎ ኣመንቲ ከምኡ ኣላ ድያ ሎሚ? እዚ ቀደም ሰማዕና ይመስለኒ ከምዚ። ከምኡ ክኸውን ዝግብኦ ህይወትና መዓልታዊ። ኣብርሃም ጸጋ እምነት ናብራ ኣለዋ ኣሕዋተይ። ንስኻ እሞ ቀድም፣ ምኽንያቱ ናይ ኣብርሃም ማንነቱ እግዚኣብሔር። ሎሚ ማንነትኪ ማንነትካ እግዚኣብሔር እዩ ክኸውን ዝግብኦ። ጸጋ ኣምላኽ እዩ ኣባኻ ክሰርሕ ዝግብኦ ሓወይ ሓፍተይ። ኣብ 14 ምዕራፍ ተሪኢኹሞ ኣብርሃም ውግእ ምስ ኮነ ውግእ ኮይኑ ከመይ ኢንቴግሪቲ ነይርዎ ኣነ ገርመኒ እዩ። ተዋጊኡ እዚ ማይ ሒዙ ዝኸደ፣ እታ ቀጠልያ ቀጠልያ ኩላ ግሪን ሒዙ ዝኸደ ዝመረፀ እንኳዕ ኮነ መርገም በፂሕዎ ክብል ከሎ ትሪእዎ ኒኹም። እንደገና ተመሊሱ ከድሕኖ ከሎ ጸጋ ከምኡ እዩ ኣሕዋተይ። ሓደ እኳ ከይምካሕሲ ብእምነት ብጸጋ ኢኹም ዝደሓንኩም። እዚ ካብ ውህበት ኣምላኽ እዩ እምበር ካባኻትኩም ኣይኮነን። ምሕረት ዝረኸብና ንኻልኦት ምሕረት ክንዝርግሕ ይግባኣና። መጎስ ዝረኸብና ብኸምኡ ንኻልኦት መጎስ ክንዝርግሕ ይግባኣና። ኣማሎ ከምኡ እዩ ኣሕዋተይ። ኣሕዋተይ ምስ ረኣዮ ሲ እንኳዕ ኮነ ኣይኮነን ኢልዎ። እታ ኢዱ እኮ እያ ሰሪሓ። ምሳይ ለኪምዮ መፅኤ ሲ ደሓር ከዓ እታ ሂበዮስ ከይሓፈረ ከማን ኣይበለን። ኣይከ ክርስትና ትሪእዎም ኣለኹም ኣሕዋተይ? ጸጋ ዶ ትርእይዎ ኣለኹም? ከድሕኖ ምስ ከደ ኣድሒኑ ምርኮ ማሪኹ ክመጽእ ከሎ ንጉስ ሰዶም ውሰዶ ንዓኻ ኢልዎ። መን ክኸበካ ይበሎ። ሎም እንተዝኾን ረኣይዎ። ጽባሕ ንግሆ ነብርሃም ኣህብቲመዮ ክትብል ኢኻ ንስኻ ኢልዎ። ሃብተይ እግዚኣብሔር እዩ፣ መንበሪየይ እግዚኣብሔር እዩ፣ ብኡ ነብርን ብኡ ወሳወስን ብኡ ኸየ ዘለኹ፣ ገንዘብካ ክቦ ኢሉ። ኣሕዋተይ ረኣይዎ፣ እግዚኣብሔር ስሙ ይባረኽ። ኣምላኽና ኣምላኽ ጸጋ እዩ፣ ጸጋ ኣምላኽ እዚ እዩ። ገንዘብካ ውሰዶ። ገንዘበይ እግዚኣብሔር እዩ ንዓይ ኢሉ። ሃብተይ እግዚኣብሔር እዩ ንዓይ። ንብረተይ እግዚኣብሔር እዩ ንዓይ። መንበሪየይ እግዚኣብሔር እዩ ንዓይ። ክንዝምር ከለና ሓቂ ይኹነልና። መንበሪየይ ኢኻ። መዝሙርና ሓቂ ዶ ናብራና ይኸውን? ጎይታ ይፈልጥ ኣሕዋተይ። ደሓር እቲ መልከ ጼዴቅ ከዓ ረኺብዎ ዕሽሩ ከዓ ሂቡ። ኣይገርመኩምን? ኣብርሃም he was a man of grace። ጸጋ ዝበዝሓሉ። ካብቲ ናይ ሶዶም ኣይኮነን ኣምፂኡ ወሲዱ፣ ካብቲ ናቱ፣ ናቶም መሊሱሎም መላሊሱ ዕሽሩ ከዓ ሂብዎ ብለና። እንተኸይድና፣ እንተኸይድና፣ እንተኸይድና ኣብርሃም መጨረሻ ቻለንጅድ ኮይኑ ነታ ሓደ ወድኻ ነዚ ብኽንደይ ጻዕሪ ወዲ 99 ኮይንካ ዝወለድካዮ፣ ሕጂ ኸኣ 115 ዕድሜኻ ክኸውን ይኽእል እዩ። ኣከባቢ ከምኡ እዩ ዕድሜ ነይሩ ነብርሃም ሽዑ በቲ እዋን እቲ። ሕጂ ሰዋኣዮ ኢልዎ። ኣብርሃም ከይተወላወለ ብለና ራእይዎ። ጸጋ እዚ እዩ ኣሕዋተይ፣ ጸጋ ብእምነት ኣቲናዮ፣ ነገር ግን ንነብሮ ክርስትያን ቅዱሳን ሕዝን ሕብሪ። ትማሊ ምስ ኣሕዋት ንዕል ነርና። ኩሉ ሻዕ ክዝክሮ ዝግባኣና ንሕና ናይ ክርስቶስ ኢና ስለ ዝበልና፣ ኣመንቲ ኢና ስለ ዝተባሃልና፣ ሰባት ስለ ዝበሉና፣ ንሕና እውን ነብስና ስለ ዝበልና፣ ኣሕዋትና እውን ስለ ዝበሉና ኣይኮነን። ኣምላኽ ብዛዕባና እንታይ ይብል? እቲ ኣምላኽ ዝንእዶ ንሱ ይንእዶ ኣሕዋት። ሰብ ዝንእዶ ይበለን፣ እቲ ኣምላኽ ዝንእዶ ንሱ ይንእድ። እቶም ናይ ክርስቶስ ዘበሉ ኩላቶም ናይ ክርስቶስ እዩ ዝብል ዘሎ። ክርስቶስ ዝውንኖም፣ እሳቶም ንክርስቶስ ዝውንንዎ ኣይኮነን። ንክርስቶስ ናተይ እዩ ክትብሎ ትኽእል ኢኻ፣ ክርስቶስ ግን ናተይ ዶ ክንብለካ ከምኡ። ስለዚ ድማ እዩ ሓደ መዓልቲ እንታይ ኢልዎም ንገሊኣቶም፣ "ኪዱ ኣይፈልጠኩምን" ኢሎም። "ናትና እንዲኻ?" ኢሎሞስ፣ "ኣነ ግን ኣይናተይን እዮም፣ ኣይፈልጠኩምን" ኢልዎም። "I don't know you" ኢልዎም። ቅዱሳን ሕዝኒ። They have been claiming that he is theirs. ናትና እዩ፣ ንሱ እዩ፣ ይዝምሩ የሸብሽቡ። ደሓር ምስ መጸ ከዓሲ፣ ዋ፣ ብሓቂ ኣይፈልጠኩምን ኢሉ። I don't know you. Maybe they knew him, but he didn't. ንሳቶም ፈሊጦሞ፣ ዘገድስ ግን መን ክፈልጠካ ከሎ እዩ? ንሱ። ንሱ ገንዘቡ ክገብረካ ከሎ፣ ናይ ክርስቶስ ክትከውን ከለኻ እዩ። ቅዱሳን፣ መጽሓፍ ቅዱስና ከምኡ እምነት ብዘይ ግብሪ ምውት እያ። ኣማኒ ኣማኒ ዝበሃል ናይ ዘመንና የታልልኩም። ፈሪሳውያን ከምኡ እዮም ኮይኖም። በቲ ዝነበሮም ትምክሕቲ ይምክሑ፣ ከም ናይ ዘመንና ይመስሉ። ኣነ እኳ ከምዚ እየ፣ ከምዚ እየ ክብሉ ከለዉ እንታይ ኢልዎም ዮሃንስ መጺኡ? ኣቱም ንስኻትኩም ሲ ንኣምላኽ ሲ ካብዚ እምኒ ክተንስኣሉ ከም ዝኽእል ብሓቂ እብለኩም ኣለኹ ኢልዎም። ቅዱሳን፣ ንሕና ስለ ዝበልና ዘይኮነሲ ንስኻትኩም ውሉድ ሰይጣን ኢኹም ኢልዎም ጎይታ ባዕሉ። ንስኻትኩም ናይ ኣቦኹም ትገብሩ ኣለኹም፣ ናይ ተቐታሊ ኢልዎም። ንሳቶም ኣይፈለጡን። ንሳቶም ናይ ኣምላኽ መሲልዎም፣ ንሱ ግን ናይ ኣይፈልጠኩም፣ ንስኹም ናይ ትኽፉ ኢኹም ኢሎም። ኣሕዋት ይሕዝኑ ኣለዎም። ኣንቲ ጸጋ ተዋሂብና፣ ናይ ጸጋ ኣምላኽ ተገሊጹ እዩ። ብእምነት መጽሓፍ ኣብ ጸጽባሕ ኢኻ ጸጋ ትለምን፣ ኣብ ጸጽባሕ ኢኻ ብእምነት ትነብር። መንፈስ ኣምላኽ እዩ ካብ ሕጊ ሓጢኣት ሞትን ሓራ ዝገብረካ፣ ናይ ክርስቶስ ገይሩ ዝፈለየካ። ብኡ ድማ ፍሬኻ ንቅድስና ይኸውን፣ ካብኡ ድማ ናይ ዘለኣለም ህይወት ይመጽእ ኣሕዋተይ። ንስኻትኩም ቀደም ኢልዎም ቆሎሴ 1:21፣ 23 ከም በልኩም፣ ቀደም ፍሉያት ብሓሳብኩም ብኽፉእ ግብርኹምን ጸላእቲ ዝነበርኩም ኢለኩም እየ። ቀደም ብዘይ ኣምላኽ ከምኡ እዮም ኩሎም፣ ንሕና እውን ከምኡ ነርና ኢና። ካብቲ ዝሰማዕኹሞ ተስፋ ናይቲ ኣብ ትሕቲ ሰማይ ዘሎ ንኹሉ ፍጡር ዝተሰብከ ወንጌል፣ ወንጌል ኣምላኽ ምስ ሰማዕካዮ፣ ኣነ ጳውሎስ ዘገልገለ እዩ፣ ከይተነቃነቅኩም ተሰሪትኩምን ደልዲልኩምን። ረኣይዎ ሕጂ፣ ሕዙኒ። እቲ ወንጌል ምስ ሰማዕኩሞ፣ እቲ ምስክርነት ምስ ሰማዕኩሞ፣ ነቲ ወንጌል ከኣ ከይተነቃነቅኩም ተሰሪትኩምን ደልዲልኩምን ብእምነት እንተጸናዕኩምሲ፣ ኣበርን ነቐፋን ዘይብሎም ቅዱሳን ገይሩ ኣብ ቅድሚኡ ምእንቲ ከቑመኩም፣ ሕጂ ብሰብነት ስግኡ ብሞቱ ገይሩ ዓረቐኩም ኢሉ። ነቲ ወንጌል ምስ ሰማዕካዮ እሞ ምስ ተቐበልካዮ እሞ ከይተነቃነቅካ ብእምነት ደው ምስ በልካ፣ መጽሓፍ ቅዱስ ንዓኻ ኣበርን ነቐፋን ዘይብሉ ቅዱስ ገይሩ ብሰብነት ስግኡ ብሞቱ ገይሩ ይፈለየካ። ወንጌል ከምኡ እዩ። ዝሰማዕናዮ ወንጌል፣ እዚ ቅዱስ ወንጌል እዚ ምስ ሰማዕናዮ ኣበርን ነቐፋን ዘይብሉ ገይሩ የቆመካ። ቅዱስ ገይሩ የቆመካ። በዓል እቲ ቃል እዩ ከምዚ። ኣበር የብሉ፣ ነቐፋ የብሉ፣ ቅዱስ። እቲ መንፈስ ኣባኻ ስለ ዝመጽእ፣ እቲ መንፈስ ሕጊ ህይወት ክርስቶስ ኣባኻ ክዓዪ ስለ ዝጅምር፣ ንሰናይ ነገር ኣበርን ነቐፋን ዘይብሉ እናገበረ፣ እናፈለየካ፣ እናፈለየካ፣ እናቀደሰካ፣ ሳንክቲፋይ እናገበረካ፣ ንዕኡ እናመሰልካ፣ እናመሰልካ ትኸይድ። ብኡ ኸዓ ይፈልጡኻ ሽዑ። ስለዚ ድማ እዮም ሓንሳብ ሓንሳብ ደገ ዘለዎ መልክዕና ዝጋግይዎ። ምኽንያቱ እሶም ዝፈልጥዎ ኣማኒ እዚ እዩ እቲ ኣማኒ። እሶም ዝፈልጥዎ ኣማኒ መንፈስ ኣምላኽ ዝተቐበለ እሞ ብመንፈስ ዝምራሕ፣ ክደክም ከሎ መንፈስ ቅዱስ እህ ዝብለሉ፣ መንፈስ ውልድነት ስለ ዘለዎ ኣባ ኣቦ ኢሉ ክጽሊ ድፍረት ዘለዎ፣ ካብቲ መንፈስ ሓጢኣትን ሞትን ሓራ ዝወፀ እሞ ንግብሪ ሰናይ ፍሪኡ ፍረ ንቅድስና ዝኾነ ካብኡ ኸዓ ናይ ዘለኣለም ዝወፀ ኣበርን ነቐፋን ዘይብሉ ቅድስና ዝፈርዩ ሰብ እዮም ዝፈልጡ። ጸጋ ኣምላኽ እዚ እዩ ኣሕዋተይ። ጸጋ ኣምላኽ ምስ ኣእተውካ ደው ኣየብለካን እዩ። ኣብ ዕለት ጸጋ ካብ እግዚኣብሔር ጸጋ ትቕበል እሞ ካብ ጸጋ ተላዕለ መንፈስ ኣምላኽ ይበዝሓልካ እሞ እቲ መንፈስ እናፈለየካ፣ ስሙ ባዕሉ መንፈስ ቅዱስ እዩ። ዝቅድስ መንፈስ፣ ዝፈልይ መንፈስ፣ መንፈስ ቅዱስ። ኣሕዋተይ፣ ከምዚ ኢልዎም ሃዋርያ ጳውሎስ ክዛረቦም ከሎ፣ ኣሕዋተይ፣ ንኸንቱ ኣሚንኩም እንተ ዘይኮይንኩም፣ ሪኹም፣ እቲ እምነትኩም ንኸንቱ ዘይኮይኑ፣ ከምቲ ኣነ ዝሰበክዎ ጌርኩም ሒዝኩሞ እንተለኹም፣ ኣተሓሕዛኹም፣ እቲ ዝሰበክልኩም ተቐበልኩሞን ኣብኡ ጸኒዕኹም ዘለኹምን ብኡ ንትድሕኑ ወንጌል ኣፍልጠኩም ኣለኹ። ብኸንቱ ምእማን ዝበሃል ኣሎ ኸዓ። ንኸንቱ ኣሚንኩም ተዘይኮይንኩም፣ እምነትኩም ጥዑይ ተዘይኮይኑ፣ ከንቱ እምነት ዝበሃል ኣሎ። ፍረ ዘይብሉ እምነት፣ ፍረ ዘይብሉ እምነት፣ መጺጽ እምነት፣ ጨው ዝኾነ ዝፈሪ። ከምኡ ተዘይኮይኑ እምነትኩም ንስኻትኩም ካብ ውሽጥኹም ፍሬኹም ንቅድስና ካብኡ ኸዓ ናይ ዘለኣለም ህይወት ክወፅእ ይብለና ኣሎ። ጸጋ ኣምላኽ ኣሕዋተይ ኣብ ውሽጥና መንፈስ ቅዱስ ክንቅበል፣ እቲ ንዓና ንሓጢኣት ገጹ ዝማርኸና ካብኡ ሴሩ ሓራ የውፃና። ሓጢኣት ከይንገብር ኣይንቃለስን ኢና። ኣብ ውሽጥና ኦረዲ ናብ ጽድቂ ገጹ ዝመርሓና መንፈስ ቅዱስ ኣለና። ባዕልና ኢና ቅድሚ ኣማኒ ኣብዩ እዩ ዝኸይድ። ከምዚ ልክዕ ኣብ ደገ ዘለዉ ብኽንደይ ገለ ተቃሊሶም ሓንሳብ ሓንሳብ ጽቡቕ ይገብሩ ይኾኑ እዮም። ገብሩ እዮም ብርግጽ ተቃሊሶም። ከምኡ ኸ ኣማኒ መንፈስ ኣምላኽ ኣብ ውሽጡ እናሃለወ ኮና ሓጢኣት ክኸይድ ከሎ ተቃሊሱ እዩ ሓጢኣት ዝገብር። ምኽንያቱ ኣብ ውሽጡ ንሰናይ ገጹ ዝማርኾ ካብ ኩሉ ኣረር ሓጢኣትን ሞትን ሓራ ዘውፅኦ መንፈስ ቅዱስ ስለ ዘለዎ ግለፍ እናበሎ ተመለስ እናበሎ ከሎ እዩ ዝኸይድ። ሓቂ ድየ? እምበር መጽሓፍ ቅዱስና ንወንጌል ምንጻግ፣ እዚ ወንጌል እዚ እምበር እቲ ወንጌል ብኸንቱ ኣሚንኩምዎ እንተዘይኮይንኩም፣ እዚ መዓልቲ መዓልቲ ዝንበበልኩም ዘሎ ቃል ኣምላኽ ኣብ ገዛ ተንብብዎ፣ ኣብ ባይብል ስታዲ ነንብቦ፣ ኣብ ቀዳም ነንብቦ፣ ኣብ ካልእ እዋን ነንብቦ፣ ብቴሌቪዥን ንሰምዖ ንኸውን፣ ኣብ ገለ እውን ንሰምዖ ንኸውን። እዚ ኩሉ ካብቲ ወንጌል ጸጋ ዝተላዕለ እዩ። ንዕኡ ብእምነት ኣብ ውሽጥና ተዘየሕቢርናዮ ከም ናይ ዕብራውያን ንኸውን። እቶም ኣመንቲ፣ እቲ ቃል ምስቶም ኣመንቲ ብእምነት እንታይ ስለ ዘይገበረ፣ ስለ ዘይሓበረ እንታይ ይኸውን እዩ? ኣይጠቐሞምን እዩ። ሪኦ ኣለኹም? እምነት ኣብ ውሽጥና ነቲ ቃል ኣምላኽ ዳይጀስት ተዘይጌርናዮ፣ ዝሰማዕናዮ ክንነብሮ ክንፈርዮ ርእስና ተዘይሂብናሉ ኣይጠቕመናን እዩ። ሰማዕቲ ጥራይ እምበር ገበርቲ ቃል ኣይንኸውንን። ርእስና እናጠበርና ሰማዕቲ ጥራይ ንኸውን። እዚ ኸዓ ኣምላኻዊ ኣይኮነን። ወይ ድማ ሓንሳብ ሓንሳብ ካልእ ወንጌል ዝበሃል ኣሎ፣ ትፈልጡ ኢኹም። ሰብ ንቓል ኣምላኽ ሰሚዑ መንፈስ ቅዱስ ተቐቢሉ ዝበልኩኹም ፍሪኡ ንጽድቅን ንቅድስናን ኣበርን ነቐፋን ዘይብሉ ገይሩ ዘቑሞ። ወይ ድማ ጳውሎስ ንሰብ ገላትያ ከምዚ ኢልዎም፣ ካብቲ ብጸጋ ክርስቶስ ዝጸዋዕኩም ቀልጢፍኩም ናብ ካልእ ወንጌል ምግምጣል፣ ካልእ ወንጌል ዝበሃል ኣሎ ማለት እዩ። ናብ ዝገጹ ዘይመርሓካ፣ ኣብ ክንዲ ፍሬኻ ንጽድቅን ንቅድስናን ዝኸውን ንሓጢኣት ገጹ፣ ንዓመጽ ገጹ፣ ንኽፍኣት ገጹ። ሎሚ ኣሕዋተይ ዝሰማዕናዮ ቃል ኣሜን ምስ ርእስና ከነሕብሮ። ወንጌል ጸጋ ምስ ሰማዕና ነቲ ጸጋ፣ ነቲ ወንጌል ምስ ርእስና ነሕብሮ እሞ ነለማምዶ ንቃል ኣምላኽ። ከምቲ ኣብርሃም ንኣምላኽ ኣመነ እሞ ጽድቂ ኮይኑ ተቖጽረሉ ዝብል እምበኣርሲ፣ እቲ መንፈስ ዝህበኩም ኣባኻትኩም ሓይሊ ዝገብር ብግብሪ ሕጊ ድዩ ወይስ ብምስማዕ እምነት? ክርእየኩም እየ ብዛዕባ እንታይ ማለት ምዃና። እምበኣር እቶም ካብ እምነት ዘበሉ ንሳቶም ደቂ ኣብርሃም ምዃኖም ፍለጡ። እምበኣር ቅዱሳን፣ ግዜ ስለ ዝረኣኽዎ እየ። ክርስትያን ብእምነት እዩ ነዚ መንፈስ ህይወት ክርስቶስ፣ መንፈስ ቅዱስ ዝቕበሎ። ደሓር ድማ ዕለት ዕለት ከዓ ብእምነት ይነብር። ኣብ እምነት እንተሊኹም ተዘየለኹም ርእስኹም ፈትኑ። ኣብ እምነት ኩሉ መዓልቲ ኢኻ ንጎ ትስእ፣ ኣብ እምነት ኩሉ ሳዕ፣ ኣብ እምነት ኣብኡ ትጽጋዕ። ክንሰብኽ ከለና ኣብ እምነት፣ ክንዝምር ከለና ኣብ እምነት፣ ኣብ ቤት ኣምላክ ክንመጽእ ኣብ እምነት፣ ኣብ እምነት። ብእምነት ኢኻ ትስዕሮ። ብእምነት እዩ ጥራይ ዝስዓር። ገርመኩም። መንፈስ ኣምላክ ክድግፈካ ከሎ ጥራይ ናይ ኣብርሃም ዓይነት እምነት ትነብር። መንፈስ ኣምላክ ክድግፈካ ኣለዎ። ኣብርሃም ኣብቲ ብሉይ ኪዳን ኮይኑሲ ግሉጽ ናብራ፣ ናይ ሓድሽ ኪዳን ናብራ፣ ንኻልኦት ናይ ምቕዳም ናብራ፣ ናይ ፍቕሪ ናብራ፣ ናይ ምእዛዝ ናብራ፣ ናይ ኣምልኾ ናብራ ይነብር ነይሩ። ኩሉ ሻዕ ዕለት ዕለት እዩ ንእግዚኣብሔር ዝስዕቦ። ዕለት ዕለት ናብቲ እግዚኣብሔር ዝረኣዮ፣ ኣብ ዝኸዶ ምስ እግዚኣብሔር ጥቡቕ ዝኾነ ነይሩ። ኣሕዋተይ፣ ጸጋ ኣምላኽ ንመንፈስ ኣምላኽ እዩ ደገ ከፊትልና። ዘይግብኣና ሓገዝ፣ ዕለት ዕለት ጸጋ ክንልምን ከለና ዘይግብኣና፣ ካብቲ ጸጋ ተላዒሉ ኣባ ኣቦ ኢልና ኣእዳውና ንዝርግሕ እሞ መንፈስ ኣምላኽ የንሳፍፈና። ኣብ መጽሓፍ ቅዱስና ሃዋርያ ጳውሎስ ከምዚ ኢሉ፣ ኣነ ኣይኮንኩን ዝነብር ዘለኹ፣ ንሱ እዩ ኣባይ ኮይኑ፣ ክርስቶስ እዩ ኣባይ ኮይኑ። እዚ ኣነ ብኡ በዚ ዘፍቀረኒ ወዲ ኣምላኽ ብየሱስ ክርስቶስ እየ ዝነብር ዘለኹ ኢሉ። ጸጋ ኣምላኽ ማለት ንክርስቶስ፣ መንፈስ ክርስቶስ ኣባኻ ህያው ገብሮ። ጸጋ ኣምላኽ ማለት መንፈስ ኣምላኽ ይመርሓካ። መንፈስ ኣምላኽ ትብዓት ይህበካ። መንፈስ ኣምላኽ ኣብ ድኻምካ እህታ ገይሩ የማልደልካ። መንፈስ ኣምላኽ ናብ ኩሉ ጽድቂ ይመርሓካ፣ ፍሬኻ ንቅድስና ይገብሮ። ቅዱሳን፣ ሰብ ወንጌል ምስ ሰምዐ ናይ ምእዛዝ፣ ብእምነት ናይ ምእዛዝ ምቕባሉ እዩ ፍልልይ ዘለዎ። ነቲ ዝሰማዕናዮ ወንጌል ብእምነት ርእስና ተሂብና፣ ክንድኡ ኣባና ክዓዪ ክጅምር እግዚኣብሔር። ሓደ መዓልቲ ንጳውሎስ ከምዚ ኢልዎ፣ ኣብ ስጋይ ዝሰቅየኒ መልኣኽ ተዋህበኒ፣ ንጎይታ ኸዓ ሓደን ክልተን ግዜ ለመንክዎ፣ ንሱ ግና ጸጋይ ይኣኽለካ፣ ሓይለይ ኣብ ድኻም እዩ ዝፍጸም። ዝገርመኩም እግዚኣብሔር ምስ ዝደክም እየ ሽዑ ኸዓ ዝብርትዕ ኢሉ። ትሕጂ ኸ ምስ ዝደክም ሽዑ እየ ዝብርትዕ። ጸጋ ኣምላኽ ኣሕዋተይ፣ መንፈስ ኣምላኽ መጺኡ እዩ የንሳፍፈና። ኣብቲ ዘይከኣል ዝመስል ኣብዛ ዓለም ክፍኣት መሊኣ ከላ ከደናጉሩና፣ ሓንሳብ እምነት የለን፣ ሓንሳብ ብዛዕባ ኣምላኽ ዝበሃል ክጽዋዕ ከሎ ንኹሉ ንኣምላኽ ክጸርፍዎን ከዋርድዎን ከነውርዎን ከለዉ፣ ጸጋ ኣምላኽ ግን ኣብዛ ክፍእቲ ዓለም፣ ኣብዛ ጥፍእቲ ዓለም ከም ኖህ፣ ኖህ ድማ ኣብለና ኣብ እግዚኣብሔር ጸጋ ረኸበ፣ ሞጎስ ረኸበ ኣብለና። ንሱ ግና ብእምነቱ ንዓለም ኮነና ኣብለና። ትሪእዎ ኣለኹም ዶ? ጸጋ ኣምላኽ ብእምነት ኢኻ፣ ብእምነት ኣብ ጽባሕ ክንነብር ከለና ኣብዛ ክፍእቲ ዓለም ብእምነት ክብሪ ኣምላኽ እናረኣና፣ ሞጎስ ኣምላኽ እናረኣና፣ ጉስነት ኣምላኽ እናረኣና፣ ቅልጽም ኣምላኽ እናረኣና፣ ምሕረት ኣምላኽ እናረኣና ክንነብር የኽእለና እዩ። የሱስ ክርስቶስ ጎይታ እዩ። ንጎይታ ክብሪ ንሃቦ። ጎይታ ብርኽ የበልኩም። ተባረኹ። ካብ ዘለኹም ሓፍ ኢልኩም ክንጽሊ ኢና እስኪ። እግዚኣብሔር ይባርኩም። እግዚኣብሔር ይባርኩም። ተባረኹ። ካብ ዘለና ሓፍ ኢልና ክንጽሊ ኢና። እግዚኣብሔር ይባርኩም። ኣሜን፣ ኣሜን።